ጓል 22 ዓመት መንእሰይ ያንሹ ምስ ፕሮፌሰር ቻንግሽን ናይ እናተመርዓወት እናረኣና ናይ ፊልምና ትዕዝብትን ንጅምር። ኩሉ ነገር ከም ንሪኦ ዘለና ዘይኮነስ ተላለዮም ናብ ሓዳር ክበጽሑ ዝኽኣሉ ኣብ ውሽጢ ሓፂር ግዜ ነበረ። ኣብ ትዕዝብትና ዝተወሰነ መዓልታት ንድሕሪት መሊሱ ናይ ሌልኦም ኣጋጣሚ ኸርእየና ከሎ ኣብ እንዳ ካፌ ውሽጢ ኣጋጣሚ ተጋጢዮም ከም ተፋለጡን ፕሮፌሰር ቻንግ ካብ መጠን ንላዕሊ ጥንቁቕን ጽፍፍ ዝበለ ኣከዳድና ዘይዘውትር ንኣሽቱ ነገራት ከይተረፈ ብሸለልትነት ዘይሓልፍ ብምንባሩ ንዝረገፀቶ ጫምኡ ብሶፍት ደሪዙ ንኽጥንቀቕ ነጊርዋ ናብቲ ቦታ ዝመፀሉ ቡን ክገዝእ ስለዝኾነ ዝእዝዞ ዓይነት ኣሰራርሓ ኣብ ወረቐት ጽሒፉ ነቲ ሸያጢ ከምቲ እሱ ዝደልዮ ንኸፍልሓሉ ብጽሑፉን ብኣፉን ይነግሮ። ድሕሪዚ ከምቲ ዝደልዮ ስለዘይኮነሉ ባዕሉ ናብቲ ማሽን ብምኻድ ነቲ ማይ ብ9 ዲግሪ ፍሊሑ ብዝደልዮ ዓይነት ኣሰራርሓ ነቲ ቡን ምስ ቀረቦ ቅድሚ ምስታዩ ብምሽታቱ ጉድለት ስለዝረኸበሉ ነቲ ሸያጢ እቲ ዝቐረበሉ ጸባ ውዒ ብዘይምዃኑ ከም ዘሕረቆን ይዛረብ። ብባህሪኡ ልዕሊ እቲ ሸያጢ ያንሹ ተገሪማ ንዘፍልሖ ቡን ባዕላ ተቐቢላ ካብቲ ዳቡን ወፂያ ኸደት። ኣብ ዝቕፅል ትዕዝብትና ሎሚ ናብ ዩኒቨርሲቲ ዝኣትሉ ናይ መጀመርያ መዓልቲ ብምዃኑ ናብ ክላስ ምስ ኣተወት ናይ ኣጋጣሚ ኮይኑ እቲ ፕሮፌሰር ኣብቲ ቤት ትምህርቲ መምህር ስለ ዝነበረ ናብ ክላሳ ምስ ኣተወ ሪኣቶ ክትስንብት ትረአ። ካብቶም ንፉዓት መምሃራን ዝበሃሉ ሓደ ኮይኑ ብፍልጠቱ ወዲ 14 ዓመት ከሎ ብማት ውፅኢቱ ናይ ወርቂ መዳልያ ተሸላሚ ኮይኑ ኣብ 18 ዓመቱ እውን ኣብ ዩኤስዩሲቲ ዝርከብ ናይ ቴክኖሎጂ ትካል ከም ዝኣተወን ገና ወዲ 28 ዓመት ኣብ ንኡስ ዕድሚኡ ከሎ ከዓ ናይ ፕሮፌሰር ማዕርግ ከም ዝተቐበለን ንርዳእ። ምምሃሩ ቆፂሉ እቲ ናበሉ ተምሃሮ ብመልክዑ ተገሪመን ከም ዝፈትወኦን ከይረአየን ብድሕሪቱ ይስእልኦ። ንሳ እውን ብወገና ምስ መሓዙታ ብቴክስት ስለናቱ ጉዳይ ክትፀሓሕፍን ስለቲ ዝምህሮም ዘሎ ትምህርቲ ኣብ ክንዲ ምክትታል ኣብ ወረቐት ንዕኡ ክትስእል ጀመረት። ስለዘስተውዓለላ ከዓ ናብ ኣገፁ መፂ የሰንብዳ እሞ ናይ ኣኒሜሽን ትሕዝቶ ዘለዎ ናቱ ምስሊ ኢላ ዝሰኣለቶ ምስ ተዓዘበ ኣብ ክንዲ ቆይቋን ፀርፍን ዝተጋገየቶ ቦታ ከተዕርዩ ነጊሩ ኣብ ቅድሚ ተምሃሮ የሕፊርዋ ትምህርቱ ይቕፅል። ናብ ገዛኣ ምስ ተመለሰት ምስ መሓዛኣቺ ስለ ናይ ሎሚ ውዕሎ ዕላል ትጅምር እሞ መሓዛኣ ብዝሰምዖቶ ወረ ንፕሮፌሰር ንምርኣይ ሃረርታ ትጅምር። ንሳ ግን ዋላ እውን በቲ ፕሮፌሰር ድሕረቕ ብዝኽኣለቶ መጠን ትምህርታ ክትውድእን ብድሕሪኡ ዝደለየልቲ ዓይነት ገዛ ምግዛእ ዘይተርፍ ምዃኑ ተዛረበት። ካልእ ብተወሳኺ ናይቲ ስራሕ ኢንተርቪው ስለ ዝነበራ እቲ ጽቡቕ ክዳውንቲ ንኽተለቅሓን የእሚና ዝደለየቶ ክዳን ተቐቢላ ኣብ ዝቕፅል መዓልቲ ኣብ ናይ ኢንተርቪው ቦታ ኮፍ ኢላ ንሪኣ። ሕጉስቲ ኮይና ናብቲ ቦታ ዋላ እንተመፀት እቶም ኣብ ቅድሚኣ ዝነበሩ 4 ሰባት ንዝሓትዋ ዝነበሩ ሕቶታት ብግቡእ ስለዘይመለሰትን ነቲ ስራሕ ፍቕቲ ኮይና ስለዘይተረኸበትን ብዘሕዝን ኣጋጣሚ ሓጎሳ ናብ ሓዘን ተቐይሩ ነቲ ስራሕ ከምዘይተመረፀት ይንገራ። ናብ መፀራረይ ክላስ ከይዳ ንርእሳ እናረጋግአት ከላ ልክዕ ከምኣ ዝሓረቐት ጓል ናብቲ መፀራረይ ተኣቱ እሞ ኣብ ክዳና ተደፍአላ ቡን ክተፅሪ እናፈነደነት ሪኣታ ፃዕዳ ብምዃኑ ክፀሪላ ከምዘይክእልን ንሳ ግን ከተመሓይሸላ ከምትኽእል ነገረታ። ናይ ኣኒሜሽን ስእሊ ክእለታ ተጠቂማ ኣብቲ ዝተረስሐ ቦታ ስእሊ ብምስኣል ከምዘይፍለጥ ገይራ ካብ ሕብረት ተትረፈታ። ብዝገበረቶ በታ ጓል ልዕሊ ዓቕን ስለዘፍተዋን እታ ጓል ናይቲ ስራሕ ዳይሬክተር ብምዃና ሽማን ናብቲ ቦታ ንምንታይ ከም ዝመፀት ሓቲታ በቶም ሰራሕተኛታት ምክንያት ካብቲ ቦታ ቅድሚ ምኻዳ ስራሕ ከም ተቆፀረት ክንገራ ገበረት። ኣብ ዝቕፅል መዓልቲ ሓፍታ ያላን ደው ኢላ እተስእታ እሞ ካብ ቤተሰበን ዝወረስኦ ንብረት ኩሎም ተማቒሎም ናታ ብፅሒት ከዓ ናብ ባንኪ ሓሳባ ከም ዝኣተወ ነገረታ። በዚ ነገር ኣመና ተሓጒሳ ዋንጉን ንዝበሃል ደላላይ ንወዲ ሓወባኣን ክትራኸብ ንርኢ። ሪል ስቴት ገዛ ክትገዝእ ከም ትደሊ ምስ ነገረቶ ኣብ ቅርበ ግዜ ዝሽየጥ ከም ዝረኣየን ናይቲ ገዛ ፕላን ኣብ ሞባይሉ ስእሊ እናርኣያ እዚ ገዛ ንዓኣ እኹልን ትርፉን ከም ዝኾነ ሰላ ካብ ተጥፍኦ ኣብኡ ክተውዕሎ ይመኽራ። ንሳ ብዘይነፈረ ተሰማሚዓ ነቲ ገዛ ብኣካል ዋላ እንተዘረኣየቶ ዘመዳ ስለዝኾነ ከምዘይሕሱ ተኣማሚና ገንዘብ ክልእ ከሉ ንዕዘብ። ንመሓዙታ ስለቲ ጉዳይ ነጊራቶም ናይ ደስተ ክሰትዩ ናብ መዘናግዒ ቦታ ብሓደ ክኸዱ ንርኢ። ብካልእ ትዕዝብትና እቲ ፕሮፌሰር ስለ ካንሰር ሕማም ሓደ ሪሰርች ድሕሪ ምርኣዩ ኣብ ጃፓን ዝርከብ ሆስፒታል ብምድዋል ብኸመይ ካብዚ ሕማም ክትሓዊ ከም ዝከኣል ይሓትት። ኣብ ዝቕፅል መዓልቲ ዋላ ናይ ትምህርቲ ሰዓት እንተኣኸላ ክትገዝኦ ዝሓሰበት ገዛ ከይትቐደም ብቕልጡፍ ከይዳ ነቲ ፕሮሰስ ክትውድእን እንደገና ብታህዋኽ ናብ ትምህርታ ኣንቢሓ ኣብ ቅድሚ 4 ፕሮፌሰራት ጠጠው ኢላ ፕሬዘንቴሽን ክተቐርብን ኣቐዲማ ናብኡ ክትኣቱ ከላ ግን ነቲ ፕሮፌሰር ቻንግ ደፊኣቱ ስለዝነበረ ተሓሪቑ 5 ደቂቕ ደንጊያ ብምምፃእ ናይዚ ዓመት ትምህርታ ክትቅፅል ከምዘይትኽእል ነጊሩ እናበኸየት ካብቲ ክላስ ከም ትወፅእ ይገብራ። ናብ ኦፊስ ከይዳ ዋላ ሓንቲ መፍትሒ ስለዘይረኸበት ብዘጋጠማ ሓዘን ልባ ተሰይሩ ንመሓዙታ ስለዘላቶ ኩነታት ክትረድኦምን ንሶምን ከፀናንዕዋን እዚ ሓድሽ ዓመት
ገዛ ሕጉስቲ ኮይና ክትሕልፎን ኣብ ዝቕፅል ዓመት ትምህርታ ቦምባ ሓድሽ ምጅማር ከም ዝኽእልን ይእምኖም ከፊዋ ዝነበረ ውሽጣ ከሰራስርዎ ይርአ። ናይ ገዛኣ ነገር ወዲኣ ስለ ዝነበረት ሕጉስቲ ኮይና ናብቲ ሓድሽ ገዛ ኣቕንዐት። ናይቲ ገዛ ማዕጾ ብዘይምዕጻው ድንግርግር እንተበላ እውን ኣብ ውሽጢ ብምእታው ነቶም ክትሪኦም ባህ ዘብሉ ንብረት ናይቲ ገዛ እናዞረት ክትዕዘብ ጀመረት። ብዙሕ ከይጸንሐ ግን እቲ ፕሮፌሰር ጥራይ ዘዋኑ ኣብ ትሕቲ እሽጎ ማነ ተጠቕሊሉ ካብ ሻወር ይወፅእ። ኣብ ስንበደ ኮይና ኣብ ጥራሕ ነፍሱ ስእሊ ትስእሎ። ንሱ እውን ጠጠው ከብላ ናብ ኣብ ምምጻእ ኣእዳው ሒዙ ናብ ገዝኡ ንምንታይ ከም ዝመጸት ሓተታ። ድንግርግር ኣብ ዝበለ ስምዒት ውሽጢ ኮይና ክዳኑ ክሳብ ዝኽደን ተጸበየቶ። ወረቓቕታ ሓደ ብሓደ ውፅያ ብምርኣይ እቲ ገዛ ናታ ምዃኑ ክትረጋግፀሉ ፈተነት። ንሱ ከዓ በቲ ነገር ርግእ ኢሉ ድሕሪ ምሕሳብ ዘቕርበትሉ ወረቓቕቲ ብጥንቃቐ ድሕሪ ምዕዛቡ በቲ ዘመደይ ዝበለቶ ደላላይን ነቲ ገዛ ዝሸጠላ ሰብን ከም ዝተታለለት ይነግራ። ዝሃብዎ መፍትሕ ናይ ማዕጾ ኸማን ነቲ ማዕጾ ከፍቶ ከም ዘይክእል ይረጋግጸላ። ቀልጢፋ ናብ ፖሊስ ብምኻድ ስለቲ ዝገጠማ ክትጻረር ብምንጋር ብዘይ ሓዘኔታ ካብ ገዝኡ የውፅኣ። ንሳ እውን ኣብ ዝተጎድአቶ ቁፅሪ ናብቶም ዘዘናግዕዋ ክልተ መሓዙታ ደው ኢላ ብምኻድ እናበኸየት ስለቲ ነገር ምስ ነገረቶም ንሶም ቀዳማይ ኣማራፂ ናብ ቤተሰባ ኺዳ ስለቲ ጉዳይ ክትረድኦም ከም ዘለዋን ተነገርዋ። ንሳ ግን ቤተሰባ ክትጨንቕ ከም ዘይትደሊ ምስ ነገረቶም ብኻልኣይ ኣማራፂ ናብ ፖሊስ ብምኻድ ዋንክ ዝተባህለ ደላላይ ክሲ ክትምስርት ነገርዋ። ንሳ ግን ዘመዳ ስለ ዝኾነ ጥራሕ ሕሊናኣ ከም ዘይፈቕደላ ምስ ነገረቶም ብግርህነታን ምስኪንነታን እናሓረቑ ይመፁ። ድሕሪ ብዙሕ ይእሚኖማ ኣብ ዝቕፅል መዓልቲ ናብ ቤት ትምህርቲ ብምኻድ ነቲ ፕሮፌሰር ናብ ፖሊስ ከካይዳን ስለቲ ጉዳይ ንፖሊስ ተዘራሪቦም መፍትሒ ከምፅኡን ተሓቶ። ንሱ ግን ናይ ኩርዓት ነገር ሒዝዎ ግዜ ከም ዘይብሉን ናብ እንዳ ፖሊስ ከካይዳ ከም ዘይክእልን ይነግራ። እዚ ከምዚ ኢሉ ከሎ ካብ ሓፍታ ተደዊሉ ናብ ሕሳባ ሰልዲ ምስ ኣተወ ዝነገረታ መዓልቲ ንድሕረት መሊእሱ የርእየና ሞ በቲ ሰዓት ሕጉስቲ ኮይና ናብ ባንኪ ኸይዳ ከም ዝነበረትን ነቲ ሰራሕተኛ ባንኪ ስለ ጉዳያ ከም ዘዕለለቶን እቲ ሰራሕተኛ እውን ገንዘብ ኣብ ናቱ ባንኪ ከተቐምጦ መኺርዋ ከም ዝነበረ ንርኢ እሞ ናይ ኣጋጣሚ ኮይኑ እቲ ፕሮፌሰር ገንዘብ ንምውፃእ ርኢዋ በቶም ሰራሕተኛታት ከይትታለል ብምሕሳብ ሪል ስቴት ንኽትገዝእ ኣብ ወረቐት ጽሒፉ ኣርእይዋ ነይሩ። ስለዚ በዚ ጉዳይ ናብ እንዳ ፖሊስ ኣይከይድን ምስ በላ ካብቲ ዩኒቨርሲቲ ክሳብ ዝወፅእ ትጽበየ እሞ ሪል ስቴት ገዝኢ ኢሉ ደፋፊእዋ ስለ ዝነበረ በዚ ጉዳይ ኢድ ከም ዘለዎን ክሕግዛ ዋላ እንተዘይከኣለ እኳ ናብ እንዳ ፖሊስ ግን ምስኣ ክኸይድ ከም ዘለዎን ብምንጋር ከተፈራርሖ ፈተነት። ንሱ ግን ምስ ዶክተር ንምርኻብ ኣቐዲሙ ቆፅራ ሒዙ ስለ ዝነበረ መጀመርያ ብሓንሳእ ናብቲ ዶክተር ይኸዱ። ምስ ዶክተር ቻንግ ስለ ካንሰር ምዝራብ ጀሚሮም እቲ ሕማም ኣብ ሰውነቱ ስለ ዝጸንሐ ምናልባት ብመጥባሕቲ ግዜ ንምንዋሕ እምበር ብቐሊሉ ንምህዋይ ከም ዘይከኣል ይነግሮ። ብድሕሪ እዚ ናብቲ ሕክምና ክዛወር ከሎ በቲ ሕማም ዝተጠቕዐ ንሱ ዘይኮነስ ኣብ ሕጉቕ ምዃኖም ንግንዘብ። ካብቲ ሕክምና ብሓንሳእ ምስ ወፁ ናብ እንዳ ፖሊስ ከይዶም ክሲ ክምስርቱ ምስ ፖሊስ ምዝራብ ጀሚሮም። ተኸሳሲ ገበነኛ ኮይኑ ተተረኺቡ ናይ 10 ዓመት ፍርዲ ከም ዝፍረድ ምስ ሰምዐት ሓሳባ ብምቕያር ካብቲ እንዳ ፖሊስ ወፀት። እቲ ፕሮፌሰር ተኸቲልዋ ብምውፃእ ንምንታይ ሓሳባ ከም ዝቐይረት ምስ ሓተታ ካብ ግዜ ቆልዕነታ ትፈልጦን ኣፀቢቓ ትቐርቦን ሰብ ስለ ዝኾነ ወላ እውን እንተክሓዳ ኣብ ልዕሊኡ ከም ዝክትገብር ከም ዘይትኽእል ነገረቶ። በዚ ነገር ለዋህ ምዃና ዝተረድአ ኣብ ልዕሊኣ ዘለዎ ጣዕምታ እናተቐይረ ክመፅእ ንርኢ። ሕጂ ትነብረሉ ገዛ ብምስኣና ናይ ባንኪ ሓሳባ ባዶ ብምዃኑን ካብ ትምህርታ እኳ ንሓደ ዓመት ብምስጓጓን ሓድረሉ ቦታ እኳ ስኢና ኣላ። ማሓሳኣ ናይ ዩኒቨርሲቲ ተምሃሪት ብምዃና ኣብ ናታ መሕደሪ ክትሓድር ጌራታ እኳ እንተነበረት ብዙሕ ከይጸንሐት ብፕሮጀክት ምኽንያት ገዲፋቶ ስለ ዝኸደት ኣብ ናይ መወዳእታ ምርጫ ዝኾነ ማሓሳኣ ልዩ ብምኻድ ኣብ ሆስፒታል ነርስ ኮይኑ ይሰርሕ ብምንባሩ ኣብቲ ናይ ነርስ ክላስ ውሽጢ ንግዚኡ ክጸንሕ የፍቅደላ። በቲ ዝፍጠር ዘሎ ነገራት ከም ንርድኦም ጂን ልዩ ማሓዝ እኳ እንተኾነት ግን ፍቕሪ ከም ዝሓዞ ክሳብ ሎሚ ደፊሩ ክነግራ ከም ዘይከኣለን ንሳ ከዓ ከም ዘፍቅራ ስለ ዝፈለጠት ዝተፈላለዩ ኣፍቀርቲ ክትቀያይርን ሕጂ እውን እንተኾነ ሓድሽ ኣፍቃሪኣ ናብ ሆስፒታል መፂ ክፅዋዓን ንዕኡ ካብ መጠን ላዕሊ ከም ዝቐንቕ ክትገብሮ ንርኢ። ናይ ኣጋጣሚ ኮይኑ እዚ ቦታ ናይቲ ፕሮፌሰር ኣባሓኩኡ ዝሕከመሉ ብምዃኑ ድሕሪ ዝተወሰነ ሰዓታት ኣባሓኩኡ ካብ መሕከሚ ክፍሊ ብምውፃእ ኣብ ትሕቲ መናፈሲ ወንበር ኣትዩ ረኸበቶ። ብሓይሊ ተቃሊሳ ካብኡ ምሽቕ ከም ዝወፅእ ትገብሮ እሞ ንምንታይ ናብ ውሽጢ ከም ዝኣተው ምስ ሓተተቶ ወዱ ሽጋራ ክስሕብ ስለ ዘይፍቅደሉ ንኸይረኽቦ ሽጋርኡ ብታሕቲ ከም ዝሓብኦን ከውፅኦ ኢሉ ከም ዝኣተውን ይነግራ። ንሳ እውን ንኸይስሕብ ክትመክሮ ትፍትን። ንሱ ግን እናዓበየ ብምኻዱ ሕጂ ዝተረፈ ግዜ ሽርፍራፍ ከም ዝኾነን ዝተረፈ ግዜ ከዓ ዝደልየ እናገበረ ሕጉስ ኮይኑ ክነብር ከም ዝደሊ ይነግራ። ብጠበያ ደስ ስለ ዝበለቶ ምስ ወዱ ከጣብሳ እናፈተነ ኣፍቃር እንተለዋ ይሓታ።
ወዱ ስድራ ገይሩ ክርኢ ባህጊ ከም ዘለዎን ነዚ ርኢ ዋላ እንተሞተ ከምዘ የጣዓሶን ይነግራ። ኣብ ዝቕፅል መዓልቲ እቲ ፕሮፌሰር ናብ ሆስፒታል ብምምጻእ ኣብ ግንባሩ ክስዕሞ ሽጋራ ስለዝጨነዎ ይስሕብ ምህላው ፈሊጥዎ መድካኽ ጠጦ ከብል እናመኸረን ኣብ ቀረባ መዓልቲ መጥባሕቲ ከም ዝገብር እናሓሰቦ ከእሙነ ይፍትን። ኣብ ባህጉኡ ግን ዝተረፈ መዓልቲ ውሕድ ምዃኑ ርግፀኛ ከም ዝኾነን ምሕሳብ ከም ዘይድልዮን ብዓብኡ ግን ንዕኡ ዝሕጉስ እንተይኮይኑ ተመርዒ ቤተሰብ ንክምስርት ይምክሮ። እቲ ፕሮፌሰር ክሕጉሶ ብምሕሳብ ዓርኪ ከም ዘላቶን ኣብ ቀረባ ከላልዮ ብምንጋርን ኣብቲ ናይቲ መጥባሕቲ ወረቐቱ ከም ዝፍርም ይገብሮ። ሽግር ዘይፍለያ የንሹ ድማ ምሸት ኣብ ናይ ነርስ ክላስ ኮፍ ኢላ ኸላ ምህላዋ ዘይፈለጠ ሓደ መንእሰይ ክዳንን ብምቕያር ይጅምር። ንሳ ከዓ ጥርሑም ስርአየቶ የእወየት እሞ ሰንቢድ ካብቲ ክላስ ብጉያ ክወፅእ ንሪኦ። ኣብ ባሓኩኡ ንምሕጓዝ እንታይ ክገብር ከም ዘለዎ ዝጠፍኦ ፕሮፌሰር ድማ ምስ ጨነቆ ናብ ሓንቲ ነርስ ብምኻድ ክትምርዓው ክሓታን ልክዕ ከም ሰበይቱ እንተመሲላ ዝደለየቶ መጠን ገንዘብ ከም ዝህባን ይነግራ። ንሳ ግን ዝለገፀሉ መሲልዋ ምስ ሓሳቡ ክትሰማማ ኣይከኣለትን። ካልእ ኣማራፂ ንምርካብ ኣዒንቱ እናሽከርከረ ከሎ ኣብኡ ዝነበረት ያንሹ ረኣያ እሞ ናብኣ ብምኻድ ስለ ጉዳዩ ነጊሩ ከእምና ፈተነ። ንሳ መጀመርያ ብሓሳቡ ኣይተሰማምዐትን። ዳሕራይ ግን ኣብ ባህጉኡ ኣብ ዓራት እንዳደፍኡ ክወስድዎ ምስ ረኣየት ቀትሪ ረኺባቶ ዝነበረት ምዃኑ ተዓዚባ ናይ መወዳእታ ትምኒቱ ንኽሰምር ናይ ወድኻ ኣፍቃሪቴ ብምባል ንነብሳ ላለየቶ። ንሱ እውን ምስ ረኣያ ስለ ዝፈለጣ ብሕጉስ መንፈስ ኮይኑ ናብ መጥባሕቲ እትውዎ ስለ ዝነበሩ ናይ ክልቲኦም መርዓ ሓዳርን ንምርኣይ ክብል ድሕሪ መጥባሕቲ ብሂወት ንኽጸንሕ ንነፍሱ ብምሉእ ተስፋ ከዳፋፍኣ ይጅምር። ናይ መጥባሕቲ ሰዓት ተጀሚሩሎ። ንሰዓታት ክልቲኦም ብሂወት ምጥራፍ ወሙማቶም ንምርግጋጽ እናተጸበዩ ንሳ ናይቲ ፕሮፌሰር ጭንቀት ሪኣ ቡን ብምምጽኣን ናይ ርእሲ ጌም ንኽጻወት ብምሃብን ካብ ዝነበሮ ጭንቀት ከተጋላግሎ ርኢና። መወዳእትኡ ስለ ናታ ሽግር ብምንጋር ኩሉ ረሲዑ ምስ ኣዕላል ይጅምር። ዝተወሰነ ሰዓታት ብከምዚ መልክዕ ሓሊፉ መጥባሕቲ ስለ ዝተወድአ ሓኸይ መጀመርያ ብዝሰምዖ ናይ ሓጎስ ዜና ምክንያት ብምግባር ኣብ ሓቁኡ ምስ ሂወት ተቃሊሱ ብዓወት ከም ዝተዛዘመን ይነግርዎ። እቲ ፕሮፌሰር በዚ ነገር ስለ ዝተሓጎሰ ብዝገበረትሉ ነገር ከመስግናን ብወገኑ ናይ ገዝኡ መክፈቲ ኮድ ሂቡ ንወርሒ ዝኸውን ንሱ ክትቅኒ ነገራ። ስለዚ በዚ ምክንያት ቀዲማቶ ናብ ገዛ ብምኻድ ዝነገራ ኮድ ተጠቂማ ናይቲ ገዛ ማዕፆ ከፊታ ንውሽጢ ምስ ኣተወት እቲ ገዛ ከም መጠን ንላዕሊ ፅሩይን ኣቑሑት ብስነ ስርዓት ዝተሰርዐን ወዘልዘል ዝበለ ነገር ዘይርከቦ ብምዃኑ እናተገረመት መፅያላ። ክሳብ ዝመፅእ እናተፀበዩተን ከላ ሓደ ናይ ደሊፈር ሰራሕተኛ ዝተዓሸገ ዓባኮ ሒዙ ብምምፃእ ቅድሚ ሕጂ ሒዝዎ ዝመፅእ ዝነበረ ንብረት ባዕሉ ስለ ዝቕበሎ ዝነበረ ናይ ፕሮፌሰር ኣፍቃሪቱ ክትከውን ከም እትኽእል ብምሕሳብ እናፃወታ እቲ ባኮ ሂቡ ተሰናቢትዋ ይኸይድ። ድሕሪ ዝተወሰነ ሰዓት ናብ ገዝኡ ምስ ተመለሰ ዝተለኣኸሉ ባኮ ባዶ ኮይኑ ተቐዳዲዱን ንሳ ከዓ ኣብ ሳሎን ድቃስ ወሲድዋ ነበረ። ብግዕዝይነታ ዋላ እንተሓረቐ ግን ኣብቲ ባኮ ዝነበሩ ናይ ቀደም ስእልታት ብስነ ስርዓት ኣብ ቦትኦም ተቐሚጦም ምስ ረኣየ ሕርቃኑ ገዲፉ ኣብ ዝደቀሰትሉ ሸፊንዋ ክኸይድ ይረአ። ብዘስሕቕ ኣጋጣሚ ንሳ ግን ብሕልማ እቲ ቤተሰባ ደላላይ ናብኣ ብምምፃእ ብጌጋ ናብ ካልእ ኣፓርታማ ስለ ዝኣተወትን ናታ ገዛ ኣብ ጎኑ ዘሎ ምዃኑን ብምንጋር ናይ ባሕቂ በዓልቲ ገዛ ምዃና ዝረጋገፅ ወረቓቕቲ ኣርኢዩ ነቲ ሰነዳት ክህባን ንሳ ብወገና ሕጉስቲ ኮይና ክተመስግኖ ንርኢ። ኣብ ሕልሚ ኮይና ዋንግቢ እናበለት ክትፅዋዕ ስለ ዝነበረት ትዛረቦ ነገር ንምስማዕ ናብኣ ምስ ቀረበ ድምፂ ዓው ብምባል ሰንቢዱ ብድድ ኣብ ዝብለሉ እዋን ኣብ ኣፉ ዝነበረ ሽክራዊ ነገር ተፈናጢሩ ናብ ኣፋ ኣተወ። ንሱ ከዓ ብስንባዳ ከውፅኣላ ክፍትንን ንሳ መወዳእቱ ከባተፍተፍ ክትስእን ሃንደበት ተጋጨው እሞ ኣፍንጭኡ ደም ይወፅእ። ኣብ ሕልሚ ስለ ዝነበረት ግን እንታይ ከም ዘጋጠመ ክትፈልጥ ኣይከኣለትን። ገንዘብ ከም ዝተታለለት ዘይትፈልጥ ሓፍታ ብቪድዮ ቴሌፎን ደው ኢላትላ ነቲ ሓድሽ ገዛ ክተሪኣ ተሓታሞ ለቲ ዘጋጠማን ተፈሊጣ ከይትቆያቓ ፈሪሓ እቲ ዘላቶ ገዛ ክተሪኣ ንምልከት። ዳሕራይ ፕሮፌሰር ንሓደ ወርሒ ብሓደ መፅንሖም ስለ ዘይተርፍ ንኽልቲኦም ከሰማምዕ ዝኽእል ሕጊ ከውፅእ ይጅምር። ኣብ ናይ ንባብ ክላስ ውሽጢ መደቀሲኣ ዕሪላ ግን መዓልታዊ ንሓደ ሰዓት ዝኣክል ዝሰርሖ ነገር ስለ ዘለዎ ኣብ ውሽጢ ክትህሉ ከምዘይብላን መፀረረይ ክላስ ሓደ ወሳኒ ነገራትን ብሰዓታት ተኸፋፊሎም ንኽጥቀምሉ ከም ዘለዎም ተሰማምዑ። ኣብ ዝቕፅል መዓልቲ ንጎተስዮ ዓራት እንፂፉ ኣብ ሰዓቱ ኣብ መፀራረይ ክፍሊ ኣትዩ እናተጠቕመን ከሎ ንሳ ከዓ ኣርፊዳ ብምትሳኣ ናይ ግድን ኮይኑዋ ለሚናቶ ኣብዘይ ግዚኣ ክትጥቀም ን3 ደቂቕ ፈቒድላ ኣተወት። ከምዚ ተሰማምዕዎ ናይ ገዛ ኽራይ ክትከፍል ስለ ዘይትኽእል ምግብን ሓደ ወሳኒ ነገራትን ክትሰርሕ ተሰማሚዖም እኳ እንተነበሩ ኣጠቓቕምኡ ብዘይምኽኣላ ግን ነቲ ማሽን ስለ ዘቃፀለቶ ንሱ ከዓ ብስርዓት እናሰርሐ ክምህራ ንርኢ።
ሕጂ ድሕሪ ሒደት ሰዓታት ኣብ ስራሕ እንከሎ ዶክተር ስለዝደወለሉ ኣብ ባሓጉኡ ስምዒታዊ እናኾነ ይመጽእ ብምህላው ቀልጢፉ ክመጽእ ይንገሮ። ንሱ ብታዋኽ ናብ ሆስፒታል እንተበጽሐ ኣቐዲማ ያንሹ መሓዝኣ ንኽትበጽሕ ናብ ሕክምና ብምምጻኣ ኣብ ባሓጉኡ ብምርኣያ ከም ዝረጋጋእ ጌራ ምስኡ ጽቡቕ ግዜ ክትሕልፍ ብፊንስትራ ይዕዘብ። ናብ ውሽጢ ምስ ኣተወ ኣብ ባሓጉኡ ኣፍቃሪቷ መጠን ላዕሊ ከም ዝፈተዋን ቀልጢፉ ምስኣ ክምርዖ ከም ዘለዎን ይነግሮ። ንሱ ግን በንጻሩ ሓሳባት ኣብ ባሓጉኡ ስለ ዝተቃወመ ብዘረብኡ ሓሪቑ ናይ ጥዕንኡ ኩነታት እናበኣሰ ክመጽእን በዚ ሰንቢዶም ክልቲኦም ንዘቕረበሎም ሕቶ ንክቕበሉ ንርኢ። በዚ ኣክል ከይብሎም ከዓ ነጽባሒቱ ዘመዱ ክርእይዎ ኣብ ዝመጹሉ እዋን ንሳ ኣብኡ ስለ ዝነበረት ንቤተሰቡ ናይ ወዱ ሕጽኢት ምዃና ኣብ ቀረባ መዓልታት ክምርዓው ከም ዝኾኑን ይነግሮም። ሓንቲ ካብ ቤተሰብ ከዓ ንያንሹ ገና ንእሽተይ ምዃናን ድሕሪ መርዖኦም ቀልጢፋ ቆልዑ ክትወልድን እናመኸረታ ኣብቲ ሆስፒታል ዝነበረ መሓዝኣ ልሚ ሰሚዑ ስለቲ ጉዳይ ንጂ ደው ኢሉ ክነግራን ክልቲኦም ቆፂሮማ ድሕሪ ምርካቦም ዝሓበቱሎም ምስጢር ከም ዝፈለጥዎን ብምንጋር ኣብኣ ብላዕሊ ክኾኑ ይፍትኑ። ብቕጽበት ግን ንሳ ኩሉ ነገር ንሶም ከም ዝሓስብዎ ከም ዘይኮነን ንኣባ ሓጉኡ ክብሉ ምስ ፕሮፌሰር ተሰማሚዖም ዝገበርዎ ነገር ከም ዝኾነን እቲ ሓቂ ኩሉ ነገረቶም። ስለዚ ነገር እናዕለሉ ከለዉ ሓፍታቱ ድውሉ እሞ ኣብ ቀረባ ግዜ ናብ ቻይና ከም ትመጽእን ኣብ ሆቴል ካብ ትዕርፍ ኣብ ሓድሽ ገዝኣ ሓደ ክላስ ክትዳልወላ ብምንጋር ቴሌፎና ዓፀወቶ። እዚ ነገር ንያንሹ ብኸመይ እቲ ሓቅን ሓፍታ ከም ትነግራን እንተዘይኮይኑ ከዓ ብኸመይ ተመሲላ ካብ ናይ ሓፍታ ቁጥዐ ክተምልጥ ከም ዘለዋን ድንግርግር ክትብል ገይርዋ ኣሎ። ናብ ገዛ ምስ ተመለሰት ከዓ እቲ ፕሮፌሰር ዘደናግሩ ሕቶታት ክሓታ ይጅምር። ካብቶም ሕቶታት መጀመርያ ስለ ቁመታን ስለ ኣካላት ሓደ ነገራትን በዚ ከይኣኽሎ ንምስዓም ብዝመስል መልክዕ ናብ ገጻ ብምቕራብ ጨጉራ ከፊቱ እዝና ብምርኣይ ጠውጠው የብል። በዚ ምክንያት እንታይ ከም ዝገብር ዘሎን ከምዚ ዓይነት ሕቶታት ንምንታይ ከም ዘድልዮን ሓተተቶ። ክልቲኦም ብሓደ ንክኾኑን ንምፍላጥን እንተተመርዐም ኮላይ ጀነቲኮም ተጣሚሩ እንታይ ዓይነት ቆልዑት ክወልዱ ከም ዝኽእሉን ወላ ሓደ ዓይነት ሽግር ንኸይጋጥሞም ክረጋገጽ ስለ ዝደለየ ምዃኑ ይነግራ። እዚ ዘራርብኡ ብዝበለጸ ዳናጊርዋ እንተኾነ ግን ቀፅሪ ናብ ሕክምና ኣብ ባሓጉኡ ንኽርኢ ከይዱ ከም ዝነበረን ኣብ ባሓጉኡ ንዓኣን ንኽምርዓዎ ደጋጊሙ ምስ ሓተቶ ኣብ ዝሓፀረ ግዜ ክልቲኦም ንኽምርዓዎ ሓደ ምክንያት ሒዙሉ እንተመፅዩ ኣብ ሓደ ወር ውሽጢ ከም ዘይጨቕጭቆ ስለ ዝነበሮ ንዕኡ ንምእማን ምክንያት ይደሊ ምህላው ይነግራ። ገንዘባ ንዝበልዓ ስለ ቤተሰባ ዋንግቢ ዋላ እውን ኣብ ልዕሊኡ ክስኽት መስረት እንተደለየት ኮይኑ ግን ደላልያ ገንዘባ ንምምላስ ሓሲባ ዝነበረት ኣቐዲማ በዚ ጉዳይ ናብ ዝዘረረበቶ ናይ ጠበቃ ኦፊስ እናምርሐት ኣብ ከባቢኡ ሓደ ሰብ ረኸበት። እቲ ሰብ ብወገኑ ትደልይ ዘላ ጠበቃ ብስራሕ ካብ ሃገር ከም ዝወፀን ኣቦትኡ ኮይኑ ንሱ ክሳብ ዝምለስ ከም ዝሕግዛ ይነግራ። ብድሕሪ እዚ ከም ብሓድሽ ስለቲ ጉዳይ ምስኡ ክትዘራረብ ጀመረት። ክንደይ ገንዘብ ከም ዘድልያ ምስ ነገራ ካብ ናይ መጀመርያ ጠበቃ ዋግኡ ትሑት ብምዃኑ ብዝረኸበቶ ኣጋጣሚ ዕዱል ንኽትጥቀም ብምሕሳብ ኣብ ኢዳ ገንዘብ ስለ ዘይነበራ ካብ ክልቲኦም መሓዝዳ ክትልቃሕን እቲ ሰልዲ ክትልእኸሉን ንርኢ። ንምሸቱ ናብ ገዝኣ ብምምላስ ንፕሮፌሰርን ንባዕላን ብዘርኣያ መሰረት ጥዑም ምግቢ ሰሪሓ ብሓንሳ እናበልዑ ስለ ናይ ሎሚ ውዕሎም ክዕልሉ ጀመሩ እሞ ንሳ ከዓ ስለቲ ሓድሽ ጠበቃ ጉዳይ ኩሉ ነገር ብዝርዝር ምስ ነገረቶ ብባህሪኡ ተጠራጣሪ ስለ ዝኾነ ስለቲ ሰብ ሓደ ሓቲትዋ ንፅባሒቱ ሓቢርዋ ናብቲ ቦታ ክኸይድ ንርኢ እሞ ብዘሕዝን በቶም ሰራሕተኛታት በዚ ስም ዝፅዋዕ ጠበቃ ኣብ ኦፊሶም ከም ዘይብሎም እቲ ሰብ ሰራኣ ኮይኑ ከም ዘተላለሙን ይርድኡ። ብድሕሪ እዚ ንሳ ንገዛኣ ከም ትምለስ ብምግባር ካብ ናይ ድሕንነት ካሜራ ናይቲ ሰብ ምስሊ ኣብ ቴሌፎኑ እናሰኣሎ ንዕዘብ። ናብ ሆስፒታል ምስ ተመለሰ ናብ ባሓጉኡ ክእምን እኹል ምክንያት ስለዝሰኣነ ከም ዘምህሮ ብዝመስል መልክዕ ኣብ ዋይት ቦርድ እናፀሓፈ ስለ ባህሪ ፍልልዮምን ስለ ትምህርቲ ደረጅኦም ንውሓት ቁመቶምን ብዝተፈላለዩ ዘስሕቆ ምክንያት ክነግሮ ንዕዘብ። ኣብ ባሓጉኡ ብዝነገሮ ነገር ይስሕቆ ነበረ። ልዕሊ ኩሉ ነቲ ፕሮፌሰር ሓሳቡ ዘቐይሮ በቲ ዶክተር ኣብ ባሓጉኡ ካብ ድሕሪ ሕጂ ብሂወት ዝፀንሐሉ ግዜ እንተበዚሑ ሓደ ዓመት ጥራሕ ከም ዝኾነ ምስ ሰምዐ ነበረ። ካብዚ ብተወሳኺ ስለቲ ዘታለላ ጠበቃ ጉዳይ ንስእቲ ሓቅን ንኸይትፈልጥ ገይሩ ስለ ዝነበረ ካብ ናይ ድሕንነት ካሜራ ብዝረኸቦ ስእሊ ምክንያት እቲ ሰብ ኣብ ዘለዎ ቦታ ክፈልጥ ከኣሎ እሞ ናብኡ ከይዱ ንርኢ። ድሕሪ ዝተወሰነ ሰዓታት በባሓጉኡ ትእዛዝ ምስኣ ናብ ሱፐርማርኬት ብምኻድ ኣቑሑ ድሕሪ ምግዝኦም ኣብ ባሓጉኡ ከም ዝበሎ ንእግረ መንገዱ ናይታ ቆልዓ ድሌታት ከስተውዕል ይፍትን ነበረ። በዚ ኣጋጣሚ ልክዕ ከምኦም ኣብቲ ሱፐርማርኬት ዝነበረት ሓንቲ ሰበይቲ ቦርሳኣ ምስ ገንዘቡ ስለ ዝጠፍኣ ገንዘብ ንክተለቅሓ ንያንሹ ብምሕታታ ንሱ ኣብ ልዕሊኣ ጠርጣሪ ወላ እንተሕደረ ንሳ ግን ዝሓተተታ መጠን ገንዘብ ሂባ ኣብ 10 ደቂቃ ውሽጢ ክትመልሰላ ምዃና ነጊራ ካብቲ ሱፐርማርኬት ምስ ወፀት ክሳብ ትምለስ ኣብቲ ሱፐርማርኬት ክፅበይዋ ጀመሩ።
ብዝሕዝን ኩነታት ግን ብዕድፊ 20 ደቂቕ ተጸቢዮም ክትመጽእ ኣይከኣለትን። እቲ ፕሮፌሰር ነዚ ዕድል ተጠቂሙ ኩሉ ነገር ተጠራጣሪት እምበር ንሰባት ብምሉእ ልባ ክትኣምን ከም ዘይብላን ንሳ ምስኪን ብምዃና ብዙሓት ሰባት ከታልዋ ከም ዝፍትኑን ብምንጋር ክወቕሳ ይጅምር። ይኹን ደኣ እምበር ዘረብኡ ከይወድእ እታ ሰለስተ ለቅሓት ሰበይቲ ናብኦም ብምምጻእ ኣመስኪና ክትመልሰሎምን ያንሹ ከዓ ንፕሮፌሰር ኩሉ ግዜ ተጠራጣሪ እንተኮይኑ ህይወቱ ናይ ጸበባ እምበር ናይ ሓጎስን ደስታን ከም ዘይኮነሉ ነጊራቶ። እቲ ፕሮፌሰር ብሕፍረት ሎሚ ምስ ጠበቃት ተራኺቡ ከም ዝነበረ ብምንጋር ኣታሊልዋ ከም ዝነበረ እኳ እንተዘይነገራ ስለዘይጠዓሞ ናታ ስራሕ ክሰርሕ ስለዘይክእልን ዝሃብክዮ ሰሊ መሊስልኪ ብምባል ገንዘባ ይህባ። ኣብ ዝቕልፅሉ መዓልታት ንሱ ናብ ሓጉኡ ኩነታት ጥዕና ክብል ንሳ ድማ ካብ ናይ ቁጣዕ ዓባይ ሓፍታ ንምህዳም ክልቲኦም ከይፍለጡ ናይ ሓሶት መርዓ ንምፍጻም ይውስኑ። ሓፍታ ቀዲማ ብዝነገረታ መሰረት ክትቅበላ ትመጽእ እሞ ያንሹ ምስ ፕሮፌሰር ተሰማሚዓ እዚ ዝገዛእቶ ሓድሽ ገዛ ከም ዝኾነን ፕሮፌሰር ከዓ ኣፍቃሪኣ ከም ዝኾነ ነጊራታ። ንዝተወሰነ ግዜ ሓፍታ ምስ ኣመቐናያ ስለ ዘይተርፍ ክንደይ ዝኣክል ናይ ምርሓቕ ድሌት እኳ እንተሃለዎም እታ ሓፍታ ናብኦም ገዛ ክትመጽእ ከላ ግን ከም ፍቑራት መሲሎም ይረኣዩ ነበሩ። ቅድሚ መርዖኦም ናይ ሓዳር ስምምዕ ውዕል ምዃኑ ዘረጋግጽ ሰነድ ተፈራሪሞም ስለ ዝነበሩ ካብኣ ተፅቢት ዝግበር ኣብ ሓዳር ልክዕ ከም ሰበይቱ ብምምሳል ኣባሓጉኡ ምስኦም ክሳብ ዘሎ ንሱ ከይፈልጥ ከም ሰብ ሓዳር ንክቕፅሉን ብመልሱ ኩሉ ነገር ምስ ተወድአ ከዓ እቲ ናይ በዓል ገዛ ገዲፍላ ከም ዝወፅእ ነበረ። ብዘሕዝን ኩነታት መርዖኦም ቁሩብ መዓልቲ ምስ ተረፎ ግን ዓባይ ሓፍታ ነቲ ተፈራሪሞም ኣብ ገዛ ዘቐመጥዎ ናይ ኮንትራት ወረቐት ረኸበቶ። ምስ ኣንበበቶ ኣብ መወዳእታ እቲ ገዛ ናብኣ ከም ዝዘዋወር ተጻሒፉ ስለ ዝነበረ ከም ዝሓሰወታን ንምምሳል እምበር ናይ ብሓቂ ኣብ ውሽጢ ፍቕሪ ከም ዘየለውን እቲ ገዛ ገዚእ ዝበለታ እውን ሓሰት ምዃኑን ሓደ ብሓደ ስለ ዝፈለጠት ብጭብቲ እቲ ሰነድ እንዳርኣየት እንዳፀረፈትን ንምንታይ ከም ዘታለለታ ትሓታ። ንሳ እውን ክሳብ ሎሚ ዝተፈጠረ ብምሉእ ሓንቲ እውን ከይተረፈት ነግራ እሞ ካብ ዝተጸበይቶ ብተጻራሪ ንኽልቲኦም ጥቕሚ ብምዃኑ ብዘይ ዝኾነ ምትዕንቓፍ ነቲ ነገር ተቐቢላ ክትምርዓው ተፍቅደላ። ናብቲ መርዓ ብዙሓት ቤተሰብ ተዓዲሞም ስለ ዝነበሩ ካብ ግዜ ንእስነታ መታዓቢታ ዝነበረ ሕጂ ግን ዓብዩ ኣብ ተዋስኦ ዓለም ዘሎን ሓደ ወዲ ናብኦም ይመጽእ። ያንሹ ምስ ረኣየቶ ተሓጒሳ ነበረት። ዓባይ ሓፍታ ግን ቅድሚ ዝተወሰነ ዋርሕ ክልቲኦም ሰኺሮም ብሓንሳእ ስለ ዝሓደሩ ገና ምስ ረኣየቶ ብሕፍረት ሰላም ከይበለቶ ካብቲ ገዛ ወፀት። ክልቲኦም መርዓውቲ ኣብ ዕለት መርዖኦም ብኸመይ ኣብ ዝቕድሚ ኩሎም ሰባት ተዓደምቲ ናይ ብሓቂ መጻምድቲ ከም ዝመስሉ ተለማሚዶም መዓልቲ መርዖኦም ምስ ኣኸለ ንሳ ኣመና ጽቡቕ ቤሎ ተኸዲና ብተመሳሳሊ ንሱ እውን ባድሉ ዓጻጽዩ ቅድሚ ናብቲ መርዓ ዝካየደሉ ቦታ ምኻዶም ኣተኲሩ ይጥምታ እሞ ገና ንመጀመርያ ግዜ መልክዐኛ ከም ዝኾነት ከስተውዕለላን ኣብ ውሽጡ ዝተፈለየ ስምዒት ክስምዖን ይጅምር። ቤተሰብ ኣብ ዝተረኸበሉ ኣባሓጉኡ ብታሕጓስ መሊኡ ከምቲ ኣብ ምእተዊና መጀመርያ ዝረኣናዮ ናይ መርዓ ቃል ኪዳን ክፍጽሙን ኣዝማት ተኣኪቦም ስእሊ ክሰኣሉን ይጅምሩ። ኣባሓጉኡ ዞምቶ ህያብ ሂቡ ድሕሪ ምኻዱ ክልቲኦም ናብ ገዛ ምስ ተመለሱ ከም ናይ ቅድሚ ሕጂ ርክቦም ዝነበረ ዘይኮነስ ብኣንጻሩ ናይ ምትሕፍፋር ስምዒት ይሕዲሮም ንምዝርራብ ከማ ብዙሕ ኣይደፈሩን። እንታይ ክገብሩ ከም ዝግብኦም እውን ድንግርግር ኣትዎም ነበረ። ዓባይ ሓፍታ ድማ ኣብቲ ስነ ስርዓት መርዓን ከላ ናይ ቀደም ዓርካ ርእዋ ቅድሚ ሕጂ ጽቡቕ ግዜ ሕሊፎም ብምንባሮም ቁፅሪ ሞባይል ሓቲትዋ ዋላ እኳ እንተነበረ ንሳ ግን ንዕኡ ገጽ ከሊኣን እናርሓቆቶ መፅያላ። ካብቲ ዩኒቨርሲቲ ንሓደ ዓመት ዝተሰጎተትሉ ምኽንያት ጠንቂ ተሓታቲ ባዕሉቲ ፕሮፌሰር ዋላ እኳ እንተኾነ ሕጂ ግን ካብ ስራሕ ምስ ተመለሰ ምሸት ስለ ትምህርቲ የረድኣ ነበረ። ካብዚ ብተወሳኺ ነቶም ናይ ዩኒቨርሲቲ ሓለፍቲ ብምንጋር ናብ ዝነበረቶ ትምህርታ ከም ትምለስ ይገብር እሞ ኮፍ መበሊኣ ተሲኡ ናብ ቅድሚት ኣምፂኡ ኮፍ የብላ። ክልቲኦም ዓይነ ንዓይኒ እናተጠማመቱ ንሱ ክምህርን ንሳ ክትመሃርን ይቕፅሉ። በዚ ምኽንያት ቅድሚኡ ንሳ ኣብ ፍቕሪ ተንበንኪኻ ነበረት። ንመሓዙታ ስለቲ ጉዳይ ምስ ነገረቶም ናይ መርዖም ስእልታት እናረኣዩ ከለዉ ኣብቲ ስእሊ ብናይ ፍቕሪ ዓይኒ ይጥምታ ከም ዝነበረን ስለዚ ንሱ ከይፈተወ ከም ዘይተርፍን ብምንጋር ካብ ዓቐን ንላዕሊ ከም ትሕጎስ ይገብርዋ። ሓጎሳ ግን ብዙሕ ከይጸንሐ ኣብ ትምህርቲ ኣብ ትገብሮ ዘላ ምስኡ ምቅርራብ ሰባት ክጥርጥሩ ከም ዝኽእሉን ኣብቲ ዩኒቨርሲቲ ክኾኑ ከለዉ ካብኡ ክትርሕቕ ምስ ነገራ ዝበሎ ነገር ሓቂ ኮይኑ ናይ መርዖም ስእሊ ሒዛ ከይዳን ከላ ምስ ሓንቲ መምህር ተጋጫ እቶም ስእልታት ኣብ መሬት ብምውደቖም እታ መምህር ነቲ ስእሊ ሪኣ ስለ ናይ ክልቲኦም ጉዳይ ስለ ዝፈለጠት ንሱ ብዝተፈጠረ ነገር ኣመናሓሪቑ ዝበላ ነገር ብዘይ ምግባራ ንዝፍጠር ሽግር ኣመልኪቱ ክቋየቐን ብዙሓት ሰባት ስለ ርክቦም እንተፈሊጦም
مستفላለዩ ንዓኣ ናይ ዝመጽእ ዕድላ ጽቡቕ ከም ዘይከውንን ብምንጋር ዝበለጸ ልባ ንኽስበር ምኽንያት ይኸውን። በዚ ምኽንያት ካብኡ ክትርሕቕ ብምሕሳብ ኣብ ሱፐርማርኬት ውሽጢ ከም ሸያጢት ኮይና ስራሕ ብምጅማር ንዝተወሰነ ግዜ ናብ ገዛ ከይመጸት ስለ ዝተረፈት ንሱ ብዝፍጠሩ ዘለዉ ነገራት ዋላ እውን ንኽትረሕቆ እንተነገራ ይኹን ደኣ እምበር ብዝረሓቐቶ ቁፅሪ ናይ ብሕታውነት ስምዒት እናተሰምዖ ስለ ዝመጸ ንዓርኩ ስለቲ ጉዳይ ክነግሮን ዓርኩ ብወገኑ ፍቕሪ ከይሓዘካ ይተርፍን ብምባል ከባጭወሉ ንዕዘብ። ናይ ክልቲኦም ጉዳይ ጥራሕ ዘይኮነ ንምዕባይ ሃፍታ እውን እቲ ናይ ቀደም ዓርካ ተስፋ ከይቆረፅእ እናተኸታተላ ናይ ኣጋጣሚ ኮይኑ ንሱ ዝተዋስኦ ፊልምታት ገዚኣ ናብ ሆቴል መዕረፊያ እናኣተወት ይሪኣ እሞ ሕጂ እውን ስለሱ ከም ትሓስብ ክጥርጥር ይጅምር። በብግዚኡ ኣፍቀርቲ ተቐያይር ድማ ሕጂ እውን ምስ ናይ ቀደም ተባኢሳ ሓድሽ ኣፍቃሪ ትሕዝ እሞ ብተስፋ ንዓኣ ዘጽበያልዮም ድማ ብኸምዚ ጉዳይ ብዝበለጸ መዓልታዊ እናቐነቕ ክመጽእ ንሪኦ። ኣቦሓጉኡ ነቶም ሓደሽቲ መርዑ ናብ ገዝኡ ክመፁ ዕድመ ስለ ዘቕረበሎም ንሶም እውን ናብኡ ኸይዶም እናንተኸናኸንዎ ምግቢ ይሰርሑሉ ነበሩ። እቲ ፕሮፌሰር ነዚ ተጠቂሙ ዝተበላሸወ ጨጉራ እናተሓዘላ ካብኡ ክትርሕቕ ዝገበራ ንዓኣ ክሓይሽ ሓሲቡ እምበር ሕማቕ ሓሲቡ ከም ዘይኮነ ብምንጋር ይቕሬታ ክሓታ ይረአ። ስለ ወለዱ ታሪክ ከዓ ኣቦሓጉኡ ክነግራ ይጅምር እሞ ኣቦኡን ኣዲኡን ብስራሕ ጉዳይ ካብ ከተማ ወፂኦም ኣብ ዝነበሩሉ ብዘሕዝን መልክዑ ብሰላም ናብ ገዝኦም ክምለሱ ከም ዘይከኣሉን ንሱ ገና ህፃን እንዳሃለወ ወለዱ ከም ዝሰኣነን ይነግራ። በዚ ምኽንያት ድማ እዩ ብባህሪኡ ስቕተኛን ንነገራት ጥንቁቕ ኮይኑን ናይ ብሕተውነት ሂወቱ እናመርሐ ዝጸንሐ። ሎሚ ኣብኡ ኣብቲ እናቦሓጉኡ ገዛ ስለ ዝሓድሩ ንኽልቲኦም ኣብ ሓደ ክላስ ዓራት ተቐረበሎም። ኣብ ሓደ ዓራት ንኽሓድሩ ተገዲዶም ኣብ ሕፍረት ውሽጢ ስምዒት ኮይኖም ክልቲኦም ሕቖን ንሕቖ ተዋሂቦም እናተዘራረቡ እቲ ምሸት የሕልፍዎ። ኣብ ዝቕፅል መዓልቲ ነሳ ከይፈለጠት ምስ ሓደ ጠበቓት ሓጋገዚቱ ኮይና ክትሰርሕ ስራሕ ሓምፂ ኢላን ኣብ መዓልታት ውሽጢ ኣብኡ እናሰርሐት ክተምስን መብዛሕትኡ ግዜኣ ምስቲ ጠበቓ ብምሕላፋን ባዕሉ ዋላ እንተራኸባ ናይ ቅንኣት መንፈስ ክስምዖ ከሎ ብሕልሙ ከይተረፈ ምስቲ ጠበቓ ከም ዘላ እንዳተሰምዖ ካብ ድቃሱ ባህሪሩ ክትስእ ንሪኦ። በዚ ምኽንያት ናብቲ ጠበቓ ይኸይድ እሞ ንዓኣ ብዙሕ ስራሕ ክስርሓ ከም ዘይብሉን ናይ ሓዳሮም ሂወት ብልፅፅ ምህላውን ብምንጋር ኣብ ክልቲኦም ዘሎ ምቅርራብ ንኸርሕቕ እናጠንቀቖ ከሎ ንሳ ባዕላ ምስ ኣተወት ንኸይትሪኦ ኣብቲ ታሕቲ ጣውላ ይኣቱ እሞ ዝተዘራረበዎ ነገር ክሰምዕ ይጅምር። እቲ ጠበቓ ከዓ ፈሊጡ እዚ ስራሕ ኣብ ሓዳር ክፀገም ይፈጥረልኩሎ ድዩ ኢሉ ምስ ሓተታ ንሳ ግን በቲ ስራሕ ሕጉስቲ ምዃና እያ መሊሳትሉ። ካብ ስርሓ ክሳብ ትወፅእ ተሓቢኡ ይፅበያ ብምንባሩ እቲ ጠበቓ ቁሩ ስለ ዝነበረ ናይ ላዕሊ ጃኬት ይህባ እሞ ንሱ ከዓ ብሕርቃን ናብኦም ብምምፃእ ኣውፅኢላ ናይ ባዕሉ ጃኬት ክህባ ይርአ። ልዮም ከዓ ብጂ መቕናጠጠው ስለ ዘየበለ ገዚኡ ሙሉእ ንዓኣ ክከታተል ከም ዘሕልፎ እናረኣና እዚ ኣክል ከይብሎ ከዓ ጂ ምስ ኣፍቃሪ ኣሰትያ ምሸት እውን ምስኡ ክትሕልፍ ክትብል ናብቲ ሆቴል መደቀሲኦም ብምእታው ምኽንያት ፈጢሩ ከቋርፆም ይርአ። እቲ ፕሮፌሰር ብዘርእያ ዘሎ ጠባይ ዓቐኑ ብዝሓለፈ ድንግርግር ዝበለያሹ ክቐንእ ሪኣቶ ከም ዝፈትዋ ዋላ እንተሓሰበት ሓደ ሓደ ግዜ ግን ካብኣ ይርሕቕ ስለ ዝነበረ በቲ ጠበቓ ንሰራሕተኛታት ኣብ ዝተገብረ ናይ ድራር ዕድመ ሓቢርዋ ክኸይድ ክትገብርን ንመሳርሕታ ከዓ በዓል ቤታ ምዃኑ ካብ ምንጋር ንሱ ከይሓርቕ ብምባል ወዱ እኳ ምዃኑ ነገረቶም። እዚ ግብራ ግን ብተጻራሪ ዝሓሰበቶ ስለ ዘሕርቆ መስተ ዝበሃል ጥዒሙ ዘይፈልጥ ክንሱ ሕርቃኑ ንምዝሓል ክብል በታ መዓልቲ ምስታይ ይጅምር። ህልኽ ብዝመስል መልክዕ ኣብ ዝቕፅል መዓልቲ እውን እቲ ጠበቓ ድራር ንኽበልዑ ይጋብዛ። በዚ ኣጋጣሚ ፒያኖ እናተፃወተላ ከም ዘፍቅራን ንኽቀራረቡ ሕቱ የፍሰላ። ዝሓሰቦ ግን ብዘሐስን መልክዑ ከይሰለጦ ተሪፉ ንሳ ካብ ልባ ተፍቅሮ ሰብ ከም ዘለዋ ነገረቶ። ቅድሚ ምፍልላዮም ናብ ስራሕ ቦትኦም ከይዶም ስለ ዝነበሩ ሰብኣያ ናብ ገዛኣ ከብፅሓ ናብኡ ይመፅእ። ምስቲ ጠበቓ እናተፋነወት ኢድ ንኢድ ተተሓሒዞም ስለ ዝረኣየ ኣብ መዓልቲ ልደታ ሰርፕራይዝ ክገብራ ሓሲቡ እኳ እንተነበረ ሓሳቡ ቀይሩ ግን ገዲፍዋ ናብ ገዝኡ ምሪሑ ካብታ መዓልቲ ጀሚሩ ብዝበለፀ ካብኣ ክርሕቕ ይርአ። ጂ ከዓ ሓድሽ ኣፍቃሪኣ ምስ ካልእ ጓል ርክብ ከም ዘለዎን ኣብ ልዕሊኣ ከዓ ይፃወት ከም ዝነበረን ከተረጋግፅ ብምኽኣላ ልባ ተሰይሩ ክትበኪ ኩሉ ግዜ ካብ ከባቢኣ ዘይጠፍእ ልዮም ከዓ ነቲ ዕድል ንምጥቃም ከፀናንዓ ይርአ። እቲ ሓቂ ግን እጎ ዝበሃል ሓድሽ ኣፍቃሪኣ ኣብ ልዕሊኣ ምስ ካልእ ይዘውር ዘይኮነስ እታ ጓል ናይ ቀደም ኣፍቃሪቱ ከም ዝኾነትን ዋላ ተተፈላለዩ ግን ሕጂ እውን ከም ተሸግሮ ዘይምርዳእ እዩ ነይሩ። እቲ ፕሮፌሰር ከዓ ጨኪኑ ምስኣን ምፍልላይ ከቲትዋ ክጓዓስ ብዘይምኽኣሉ
معلت لدتا ولا انت حالفة كيكا صريحو سربرايز يقبرامو نستفدر نقري رتا حتى بزخي أخلو هندبت كي حسبوتو خسعمان كم زفكران قديم فقرو قلتلا نرئي بخالق كا اليوم نجي بتمساسال الملكع سئموا فقرو قلتلا እቲ ፕሮፌሰር ሕጂ ፍቅራዊ ርክብ ብምጅማሮም ዝተፈራረሙ ናይ ኮንትራት ወረቐት ከመሓይሽዎ ከም ዘለዎም ብምንጋር ክልቲኦም ተሰማሚዖም ጎኒ ንጎኒ ክድቅሱን ኣብ ስርሑ ብዝፈልጣ ካብ ሓንቲ መሓዝኡ ምክሪ እናተቐበለ ንሳ እውን ልክዕ ከምኡ ንኽተፍቅሮ ካብ ስራሕ ቦታኣ ፒክ እናገበረ ናብ ሲነማን ብምውሳድ ከዘናግዓን ካብቲ ናይ ጠበቓ ስርሓ ብተወሳኺ ብትፈትዎ ናይ ኣኒሜሽን ትሕዝቶ ዘለዎ ናይ ስእልን ታሪክን ስርሓ ክትቅፅል ይገብር ዶኳትር ካብቲ ትቤቶም ወፃኢ ናይቲ ፕሮፌሰር ኣባሃጎ ልዕሊ 1 ዓመት ኣቕፂሩን ብሓሶስ ዝተመስረተ ናይ ወዱ ናይ ሓዳር ናብራ ናብ ናይ ብሓቂ ተቐይሩ ተዓዚቡ ንሳ ብወገና ትምህርታ ወዲኣ ተመሪቃን ትርአ ኣብ ናይ መወዳእታ ትዕዝብትና ዓባይ ሓፍታ ያላን ምስቲ ናይ ተቐደም ዓርካ ናይ ፍቕሪ ርክብ ጀሚራን ኣብ ቅድሚ ድንቕቱ ተንበርኪኹ ናይ ተመርዓውን ሕቶ ከቕርበላን ንሳ እውን ሕጉስቲ ኮይና ትቕበል ኣባሓጉኡ ከዓ ፕሮፌሰርን ያንሹን ፀዊዕዎም ኣቐዲሞም ናይ ሓሶት መርዓ ከም ዝገበሩን ከም ዝፈልጥን እቲ ናይ ሓሶት መርዓ ናብ ናይ ብሓቂ ከም ዝቕየርን ርግፀኛ ከም ዝነበረን ንወዱ ደፋፊኡ ናብ ሓዳር ዓለም ተዘይእትዎ ኣብ ናይ ፍቕሪ ርክብ ከምዚኣቱ ርግፀኛ ከም ዝነኾነን ይነግሮም ንሕና እውን ብህልኽን ብፅልእን ዝተጀመረ ሌላ ናብ ደስ ዝብል ናይ ፍቕራዊ ርክብን ምዉቕ ሓዳርን እናርአና ናይ ፊልምና መወዳእታ ኣብዚ ነብቅዕ እንተፈቲኹምዋ ላይክ ብምግባር ንቻነልና ሓደሽቲ እንተኾንኩም ከዓ ሰብስክራይብን ዘለኩም ርእቶ ይኹን ነቐፌታ ኣብ ኮሜንት ሴክሽን ኣቕምጡልና ስለዝተኸታተልኩምናን ዘበረታትዕኹምናን ካብ ልቢ እናመስገና ብኻልእ ክሳብ ንራኸብ ሰሰናዩ